ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ኣዛዚ ፖሊስ ዞባ ጋሽ ባርካ ንተምሃሮ ኣብ ሕጊ ዘተኮረ ሰሚናር ኣካይዱ። ኣብ ወጻኢ ዝነብሩ ዜጋታት ንጽጉማት ዝውዕል ናይ ገንዘብ ኣበርክቶ ገይሮም። ኤውሮጳዊ ሕብረት ንዘይሕጋውያን ዝብሎም ስደተኛታት ንምግታእ ምስ ቱርኪ ንዝኣተዎ ስምምዕ ከም ዘሐይሎ ገሊጹ። ሩስያ ዝምድናኣ ምስ ኣሜሪካ ናብ ንቡር ክምለስ ዘለዋ ድሌት ገሊጻ። ዜና ዘቕርበልኩም ዮናስ ኣብርሃም፣ ዝርዝራት ይቕጽል። ኣዛዚ ፖሊስ ዞባ ጋሽ ባርካ ኮሎኔል ሰሎሞን ኣስፍሃ፣ መንእሰያት ተምሃሮ ኣብ ሕጊ ዘለዎም ንቕሓትን ኣፍልጦን ብምዕባይ፣ ኣብ ምክልኻል ገበንን በደላትን ተርኦም ንኸዕዝዙ ዝዓለመ ሰሚናር ንተምሃሮ ኣሕዳሪት ቤት ትምህርቲ ሞጎራይብ ጎኛ ኣካይዱ። ኮሎኔል ሰሎሞን ኣብ ዝሃቦ መግለጺ፣ ኣብ ድሕረ ባይታ ሕግን ፖሊስን፣ ዓይነታት ሕጊ፣ ከምኡውን ኣብ ገበናትን ምክልኻሎምን ኣተኩሮ ብምሃብ ሰፊሕ መብርሂ ሂቡ። እቶም ቀንዲ ዕማማት ፖሊስ ኣብ ምክልኻል ገበን፣ ምጽራይ ገበንን ምክትታል ትራፊካዊ ምንቅስቓስን ዘድሃቡ ምዃኖም ጠቒሱ፣ ገበናት ንኸይፍጸሙ ብምትሕብባር ፖሊስን ህዝብን ዝካየዱ ንጥፈታት ኣድማዒ ውጽኢት ይርከቦም ስለ ዘሎ፣ ብቐንዱ ኣብ ምኹስኳስ ክብርታት ሕብረተሰብ ዘተኮረ ጎስጓሳት ብዝሰፍሐ መልክዑ ክቕጽል ምዃኑ ገሊጹ። ርእሰ መምህር ኣሕዳሪት ቤት ትምህርቲ ሞጎራይብ ጎኘ መምህር ክብሮም ኣስመሮም ብግድኡ፣ እቲ ዝተዋህበ ኣስተምህሮ መቐጸልታ ናይቲ ጎኒ ጎኒ ኣካዳሚያዊ ትምህርቲ ዝወሃብ ንቕሓት መንእሰያት ዘሐይል መደባት ምዃኑ ጠቒሱ፣ ኣብ ምምእዛን ናይቶም ተምሃሮ ልዑል ተራ ስለ ዘለዎ ቀጻልነት ክህልዎ ኣዘኻኺሩ። ኣሕዳሪት ቤት ትምህርቲ ሞጎራይብ ጎኘ ነቶም ካብ ትካላት ትምህርቲ ርሑቕ ኣብ ዝኾነ ከባቢ ዝነብሩ ቆልዑ ከተገልግል ኣብ 1994 ኣብ ምምሕዳር ከባቢ ሃተር ድዋር ብ42 ተምሃሮ ስርሓ ዝጀመረት ኮይና፣ ኣብዚ እዋን እዚ 500 ደቂ ኣንስትዮ ንዝርከቦም 1346 ሓደርቲ ተምሃሮ ናይ ማእከላይን ካልኣይን ደረጃታት ትምህርቲ ትህብ። ኣብ ዝተፈላለያ ሃገራት ዝነብሩ ዜጋታት ኣብ ንኡስ ዞባ ማይ ዓይኒ ንእትነብር ከቢድ ስንክልና ዘለዎም ሓሙሽተ ቆልዑ ዘለዋ ስድራ ኣቶ ሳልሕ ኣሕመድ ናይ ገንዘብ ኣበርክቶ ገይሮም። መሰረት እዚ ኣብ ማሕበራዊ መራኸቢታት ፌስቡክ፣ ዩቲዩብን ትዊተርን ናይ ዝነጥፉ ጉጅለ ፓልቶክ፣ ኢፒኤልኤፍ፣ ህግደፍ ቪዥን ሩም ኣባላትን ተኸታተልትን ዝኾኑ ኣብ ኣሜሪካ፣ ኤሮጳ፣ ማእከላይ ምብራቕን ካልኦት ሃገራትን ዝነብሩ ዜጋታት ዘዋጽእዎ 17,000 ዶላር ኣብ ንግዳዊ ባንኪ ኤርትራ ኣብ ዝርከብ ሕሳብ ኣቶ ሳልሕ ኣሕመድ ኣታዊ ገይሮም። ኣባል እቲ ጉጅለ ተቐማጣይ ሽወደን ኣቶ ዳንኤል ሃይለ ንኤሪና ኣብ ዝሃቦ ሓበሬታ፣ ንኩነታት ናይታ ዜጋ ብኤሪ ቲቪ ምስ ተኸታተሉ ነቲ ተበግሶ ከም ዝወሰዱ ብምጥቃስ፣ መርኣያ ናይቲ ነዊሕ ሰረት ዘለዎ ናይ ምትሕግጋዝን ምድግጋፍን ባህሊ ህዝቢ ኤርትራ ከም ዝኾነ ገሊጹ። ኣቶ ሳልሕ ኣሕመድ ብግድኡ፣ ዘጋጠሞ ጸገም ከቢድ ምዃኑ፣ ዕለታዊ ንጥፈታቱ ከሰላስል ብሓፈሻ፣ ውሉዳቱ ከሕክምን ክኣልን ድማ ብፍላይ ክጽገም ምጽንሑ ጠቒሱ፣ በብኸባቢኡ ዝረኽቦ ዘሎ ገንዘባውን ሞራላውን ደገፍ ኣብ ምቅላል ተሰኪምዎ ዘሎ ጾር ከም ዝሕግዞ ጠቒሱ፣ ንኹሎም ሓገዝ ዝገበሩሉ ኣብ ውሽጥን ወጻእን ዝቕመጡ ዜጋታትን ኣካላት መንግስትን ምስጋንኡ ኣቕሪቡ። ንጽጉማት ወገናት ንምሕጋዝ ቅድሚ 2 ዓመት ዝተመስረተ ጉጅለ ፓልቶክ ኢፒኤልኤፍ ህግደፍ ቪዥን ሩም ኣቐዲሙ እውን ስንክልቲ ክነሳ ንስንኩላን ስድራ ንእትኣሊ ኣብ ማይ ሓባር እትነብር ወይዘሮ ኣስካሉ ገብረ መስቀል 11,000 ዶላር ከም ዘበርከተ ይፍለጥ። ብዘይካዚ ኣባላት ጨንፈር ህግደፍ ኣብ ጄኔቫ ስዊዘርላንድ ንተመሳሳሊ ዕላማ ዝውዕል 450 ዶላር ልኢኾም። ኣብ ገልዓሎ ንተምሃሮ ማእከላይን ካልኣይን ደረጃ ንጠቕምን ሳዕቤናትን ጉድለትን ኣዮዲን ዝምልከት ኣስተምህሮ ተዋሂቡ። ሓላፊ ማእከል ጥዕና ገልዓሎ ነርስ ሙልጌታ ታረቀ ኣብ ዝሃቦ ሓበሬታ፣ ጉድለት ኣዮዲን ኣብ ጥዕና ሰብን ጥሪትን ዓቢ ሃስያ ከም ዘውርድ ጠቒሱ፣ ኣዮዲን ዝተሓወሶ ጨው ምዝውታር ካብ ዝተፈላለየ ሕዱር ሕማም ከም ዝከላኸል ገሊጹ። ብዝግበር ዘሎ ጎስጓስን ዝወሃብ ጥዕናዊ ኣስተምህሮታትን ተጠቃምነት ኣዮዲን ዝተሓወሶ ጨው እናዓበየ ይመጽእ ከም ዘሎ ብምጥቃስ፣ ተምሃሮ ብፍላይ ኣፍልጦኦም ብምብራኽ ጸላዊ ተራ ክህልዎም ኣዘኻኺሩ። ተሳተፍቲ ብወገኖም ኣዮዲን ዝተሓወሶ ጨው ኣብ ጥዕንኦምን ዕለታዊ መነባብሮኦምን ሓጋዚ ምዃኑ ክግንዘቡ ከም ዝኸኣሉ ብምጥቃስ፣ ብዝግባእ ክጥቀሙሉን ካልኦት ክጥቀሙ ጎስጓስ ከካይዱን ምዃኖም ኣረጋጊጾም። ኤውሮጳዊ ሕብረት ዋሕዚ ዘይሕጋውያን ዝብሎም ስደተኛታት ንምግታእ ምስ ቱርኪ ንዝኣተዎ ስምምዕ ክሕይሎ ምዃኑ ገሊጹ። እቲ ሕብረት ነዚ ዝገልጽ ዘሎ ብዝሒ ናይቶም ብሰንኪ ግዳማዊ ምትእትታው ኣብ ማእከላይ ምብራቕ ብሓፈሻ ሶርያ ድማ ብፍላይ ተፈጢሩ ብዘሎ ጸጥታዊ ዘይምርግጋእ ዓዶም ገዲፎም ናይ ዝሃድሙ ሰባት እናዓረገ ኣብ ዝመጸሉ ዘሎ እዋን እዩ። ሰብ መዚ እቲ ሕብረት ትማሊ ኣብ ከተማ ብራሰልስ ቤልጅዩም ኣብ ዘካየድዎ ርክብ፣ ነቲ ጠንቂ ጸጥታውን ማሕበረ ቁጠባውን ጸገማት ኮይኑ ከም ዘሎ ዝገለጽዎ ዘይሕጋዊ ተርእዮ ንምግታእ ምስ ቱርኪ ተወሳኺ ናይ ገንዘብ ስምምዕ ምግባር እዋኑ ምዃኑ ሓቢሮም። ይኹን እምበር እቶም ሰበ ስልጣን ንቱርኪ ዝወሃብ ተወሳኺ መጠን ገንዘብ ኣይሓበሩን። ኤውሮጳዊ ሕብረት ብመገዲ ቱርኪ ናብ ካልኦት ሃገራት ኤውሮጳ ንዝሰግሩ ዘይሕጋውያን ስደተኛታት ንምዕጋት ቅድሚ 3 ዓመታት ምስታ ሃገር እኳ እንተተሰማምዐ ዝጥቀስ ውጽኢት ከም ዘይተረኽቦ ይግለጽ። እቲ ሕብረት ንመንግስቲ ቱርኪ ናይ ገንዘብ ሓገዝ ክገብር፣ ንዜጋታት እታ ሃገር ድማ ካብ ቪዛ ናጻ ዕድል ምንቅስቓስ ክፈጥር ኣብ ስምምዕ እኳ እንተተበጽሐ ከም ዘየተግበሮ እያ ቱርኪ እትገልጽ። መንግስቲ ሩስያ ድሕሪ ምእላይ ጸሓፊ ጉዳያት ወጻኢ ኣመሪካ ሬክስ ቲለርሰን ኣብ መንጎ ክልቲአን ሃገራት ዝጸንሐ ፖለቲካውን ዲፕሎማስያውን ዘይምቅዳው ናብ ዝሓሸ ኣንፈት ከምርሕ ድሌት ከም ዘለዎ ትማሊ ኣብ ዘውጽኦ መግለጺ ሓቢሩ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ሃገሩን ኣመሪካን ኣብ ሃናጺ ጽምዶ ክምለሳ ዘይክእላሉ ምኽንያት ከም ዘየለ ገሊጹ። ፕረሲደንት ዶናልድ ትራምፕ ንጸሓፊ ጉዳያት ወጻኢ ሬክስ ቲለርሰን ካብ መዝነቱ ብምእላይ ንቦትኡ ብዳይሬክተር ወኪል ስለያ ማይክ ፖምፒዮ ከም ዝተክኦ ዘመልከቱ ጸብጻባት፣ ስጉምቲ ኣብ ናይ ወጻኢ ፖሊሲታት ምምሕዳሩ ለውጢ ከምጽእ ከም ዝኽእል ተንተንቲ ፖለቲካ ይእምቱ። ፕረሲደንት ትራምፕን ሬክስ ቲለርሰንን ኣብ ጉዳይ ሩስያ፣ ሰሜን ኮርያን ኢራንን ዘይምስምማዕ ከም ዝጸንሖም እዩ ዝግለጽ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣዛዚ ፖሊስ ዞባ ጋሽ ባርካ ንተምሃሮ ኣብ ሕጊ ዘተኮረ ኣስተምህሮ ኣካይዱ። ኣብ ወጻኢ ዝነብሩ ዜጋታት ንጽጉማት ዝውዕል ናይ ገንዘብ ኣበርክቶ ገይሮም። ኤውሮጳዊ ሕብረት ዘይሕጋውያን ዝበሎም ስደተኛታት ንምግታእ ምስ ቱርኪ ንዝኣተዎ ስምምዕ ከም ዘሕይሎ ገሊጹ። ሩስያ ዝምድናኣ ምስ ኣመሪካ ናብ ንቡር ክምለስ ዘለዋ ድሌት ገሊጻ። ዜና ኣብዚ ይፍጸም።